ነጋሽ ዶ ኣይኮነን ካብ ሰማይ ሰማያ ዘውረደካ፣ ንዓይ ከተድሕን ናይ መስቀል ፍቕርኻ ግዲ ኢሉካ። ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ፍቕርኻ ፍቕሪ ካብ ዝበሉኻ ንላዕሊ ፍቕርኻ ንስኻ የለን ዝመስል ንዓኻ። ኦኬ። እግዚኣብሔር ነታ ትደልዮ ነብሲ ሰናይ እዩ ይብል። ሎም መዓልቲ ንእግዚኣብሔር ደሊኹም ዝመጻኹም፣ ሎም መዓልቲ ድምፂ እግዚኣብሔር ክትሰምዑ ዝመጻኹም፣ ድምፁ ከስምዓኩም እዩ። ኣሜን ኣሜን ዶ? ቃሉ ደሊኹም ዝመጻኹም፣ ፈውሲ ደሊኹም ዝመጻኹም፣ ብቃሉ ኣብ ውሽጢ እቲ ቃል ፈውሲ ኣሎ እሞ ፈውሲ ረኺብኩም ክትወፁ ኢኹም። ኣሜን። በዚ ቃል እዚ ኣብ ውሽጢ እዚ ቃል እዚ ምንጋፍ ኣሎ እሞ ምንጋፍ ደሊኹም ዝመጻኹም እውን በዚ ቃል ጌርኩም ክትናገፉ ኢኹም። ኣሜን ዶ? ምስጋር ደሊኹም ዝመጻኹም ድማ ከምኡ እዚ ቃል እዚ ዘሳግር እዩ እሞ በዚ ቃል ጌርኩም ክትሳገሩ ኢኹም። ኢየሱስ ጎይታ እዩ። ኩላህና ኣብ ሉቃስ 8 ካብ 22 ኒንዮ ዘሎ ቃል ክነውፅእ ኢና። ምናልባት ካብ 22 ክሳብ 25 ዘሎ ሓሳብ ተዛሪበ ኣብኡ ጠጠው ከብል ይኽእል እየ። ደስ ተይሉኒ ድማ ክቕፅል ይኽእል እየ ማለት እዩ። ኢየሱስ ጎይታ እዩ። ኣሜን። ሓንትስ ንስኻትኩም ብምጽሓፍ ኣለና ብምባል ምልክት ግበሩ። ጎይታ ይባረኩም። ሓንቲ መዓልቲ ድማ ኮነ፣ ንሱ ምስ ደቀ መዛሙርቱ ናብ ጀልባ ኣትዩ ንዑናይ ናብቲ ማዕዶ ባሕሪ ንሳገር በሎም፣ ከዱ እውን ይብለና። ኣሜን። ሎም መዓልቲ በዚ ቃል ጌርና ክንሳገር ኢና። ሃሌሉያ። ክኸዱ ከለዉ ኸዓ ደቀሰ። ሕቦብላ ንፋስ ኣብ ባሕሪ ወረደ፣ ነታ ጀልባኦም ከዓ ማይ መልኣ፣ ፍርሃት እውን ሓዞም። ሽዑ ናብኡ ቀሪቦም መምህር ጠፋኣና ኢሎም ኣተንስእዎ። ንሱ ኸዓ ተንሲኡ ነቲ ንፋስን ነቲ ማዕበልን ማይን ገንሖ እሞ ስቕ በለ፣ ህድኣት እውን ኮነ። ኣበይ ደኣ ኣላ እምነትኩም በሎም። ፈሪሖም ከዓ እዚ ንንፋስን ማይን ዝእዝዞም እሞ ዝእዘዝዎንሲ መን ኮን እዩ እናተባሃሃሉ ተደነቑ ይብለና። ክብሪ ንጎይታ ይኹን። ኣሜን ኣሜን። ክብሪ ንጎይታ ይኹን። ኣብዚ ክነንብቦ ዝጸናሕና ክፍሊ ቁልፊ ዝኾና ሰለስተ ነገራት ክነግረኩም እየ። ኣሜን። ቁልፊ ነገራት እየን ኢለ ዝሓሰብክዎን እታ ቀዳመይቲ ንሱ ዝብል ቃል ክኸውን ከሎ፣ እታ ካልኣይቲ ነጥቢ ድማ ናብ ጀልባ ኣትዩ ትብል ቃል እያ። ሳልሳይ ደረጃ ድማ ናብ ማዕዶ ባሕሪ ንሳገር በሎም ከዱ ዝብሉ ነጥብታት እየን። ኢየሱስ ጎይታ እዩ። እዘን ሰለስተ ነጥብታት ኣዝየን ኣገደስቲ ነጥብታት እየን። ኣሜን። ንሱ ዝብል ቃል ያው ንኹላትና ግሉጽ ስለ ዝኾነ ንኢየሱስ ዘመልክት ቃል እዩ። ኣሜን። ንሱ ጥራይ ዘይኮነስ ነቲ ቃል ዝሃበ መን ምዃኑ እውን ዘርኢ እዩ። ኣሜን። ንሱ ኢሉ ክጽሕፍ ከሎ ቃል ኣምላኽ ብዛዕባ ኢየሱስ ይዛረብ ከም ዘሎን ነቲ ቃል ንሳገር ዝብል ቃል ዝሃበ መን ምዃኑ እውን ዘርኢ ቃል እዩ። ኣሜን። ኣብታ ደቀ መዛሙርቲ ኢየሱስ ዝተሳፈሩላ ጀልባ መን ኣሎ? እናመለስኩምለይ ቅዱሳነይ፣ ኣብታ ደቀ መዛሙርቱ ዝተሳፈሩላ ጀልባሲ መን ኣሎ? ክብሪ ንጎይታ ይኹን። ኢየሱስ ኣሎ። ክብሪ ንጎይታ ይኹን። ተባረኹለይ። ኣብታ ደቀ መዛሙርቱ ዘለውዋ ጀልባ ኢየሱስ ኣሎ። ኢየሱስ ቅድሚ ምድቃሱ እንታይ ኢልዎም ቅዱሳነይ? እንታይ ኢልዎም ነይሩ ኢየሱስ ቅድሚ ምድቃሱ? ናብ ማዕዶ ባሕሪ ንሳገር ኢልዎም ነይሩ። ኣሜን። ብኻልእ ኣዘራርባ ኢየሱስ ክርስቶስ ቃል ሂብዎም ነይሩ። ኣሜን። ክንደይ ኣለኹም ቃል ዝተቐበልኩም፣ ቃል ዘለኩም ሰባት ክንደይ ኣለኹም ቅዱሳነይ? እስከ ምልክት ኣርእዩኒ። ካብ ጎይታ ዝተቐበልኩሞ ናይ ተስፋ ቃል ኣለኩም ዶ? ጎይታ ዝሃበኩም ቃል ኣሎ ዶ? ኣብዚ ዓመት ዝተቐበልኩሞ ኸ ቃል ኣሎ ዶ? ኢየሱስ ክርስቶስ ጎይታ እዩ። የሱስ ክርስቶስ ንደቀ መዛሙርቱ ሓደ ትእዛዝ ሂብዎም። ኢየሱስ ጎይታ እዩ። እንታይ ዝብል ትእዛዝ ሂብዎም? ናብ ማዕዶ ባሕሪ ንሳገር ኢሉ ትእዛዝ ሂብዎም። የሱስ ነዚ ትእዛዝ ሂቡ እዩ ደቂሱ። ደቀ መዛሙርቱ እውን በቲ ዝመጻሎም ቃል ጉዕዞ ከም ዝጀመሩ ኢና ንርኢ። እሞ ከምዚ ንዓኹም፣ ከምዚ ንዓይ ናይ እግዚኣብሔር ቃል ዝመጻና፣ በቲ ዝመጻና ቃል ጉዕዞ ክንጅምር ከለና፣ ከምዚ ኣብ ጉዕዞ ናይ በዓል ደቀ መዛሙርቱ ዝተለዓለ ማዕበል፣ ኣብ ህይወትና እውን ማዕበላት ክለዓሉ ይኽእሉ እዮም። ሎም መዓልቲ ጽን ኢልኩም ተሰሚዕኹምኒ ግን እግዚኣብሔር ይባረኽ፣ ንእምነትኩም ሓፍ ዘብል ነገር ረኺብኩም ከም ትኸዱ ይኣምን እየ። ኣሜን። እቲ ማዕበልን ንፋስን መዓስ እዩ ተላዒሉ እንድሕር ኢልና፣ ትእዛዝ ጎይታ ተቐቢሎም ጉዕዞ ምስ ጀመሩ እዩ እቲ ማዕበል ተላዒሉ። ሰሚዕኹም ኣለኹም? እቲ ማዕበል መዓስ እዩ ተሲኡ? ቃል ምስ ሃቦም ድም ተሲኡ? መዓስ እዩ ተሲኡ እንድሕር ኢልና፣ እቲ ቃል ምስ ተቐበሉን ጉዕዞ ምስ ጀመሩን እዩ እቲ ማዕበል ተሲኡ። ቅዱሳነይ፣ ሪኢኹም ኣለኹም? በቲ ዝመጻልኩም ቃል ምንቅስቓስ ክትጅምሩ ከለኹም፣ በቲ ቃል ጉዕዞ ክትጅምሩ ከለኹም ማዕበላት ክለዓሉ ግድን እዩ። ምኽንያቱም ናብቲ እግዚኣብሔር ዝረኣየልኩም ነገር ትግስግሱ ከም ዘለኹም ስለ ዝፈልጥ ዳቢሎስ እንተኽኢሉ ከተራርፈኩም፣ እንተኽኢሉ ነቲ ቃል ከደርብየኩም ኣብ ህይወትኩም ማዕበላት ከለዓል ናይ ግድን እዩ። ኢየሱስ ክርስቶስ ጎይታ እዩ። ነቲ ቃል ክቕበልዎ ከለዉ ዘይነበረ፣ በቲ ዝመጻሎም ቃል ክኸዱ ክንቀሳቐሱ ምስ ጀመሩ ግና፣ ክሳዕ እታ ጀልባ እትጥሕል፣ ንምጥሓል እትቐርብ፣ ኣብታ ጀልባ ማዕበል ማይ መሊኡ፣ ንፋስ ተላዒሉ። ቅዱሳነይ፣ ክሳዕ እቲ ቃል ዝመጻሎም እዚ ማዕበል ኣይነበረን። ቃል ተቐቢሎም ጉዕዞ ምስ ጀመሩ ግን እቲ ማዕበላት ተላዒሉ፣ ንፋሳት ተላዒሉ። ቅዱሳነይ፣ ሓደ ነገር እየ ክነግረኩም ዝደሊ። ብማዕበላት፣ ብንፋሳት፣ በቶም ዝለዓሉ ኣብ ከባቢና ነገራት ኣይንደሃል። ኣሜን፣ ኣሜን። መብዛሕትኤና ከምኡ ኢና ንኸውን። ጎይታ ከምዚ ዶ ይበልካንን ኢልኩም ዶ ትፈልጡ ቅዱሳነይ? ሓደ ናይ ተስፋ ቃል፣ ሓደ ክገብሮ እየ ኢሉ ዝሃበና ነገር ሒዝና ኣብ ንጓዓዘሉ ሰዓት፣ ማዕበላት ምስ ዝለዓሉና፣ ጎይታ ከምዚ ዶ ነበርካን ዝበልካኒ ኢልኩም ትፈልጡ ዶ ቅዱሳነይ? እዞም ሰባት ቃል ኣለዎም። እናጸሓፍኩምለይ ሓደ ሰብ ኣትሊስት ኢንተራክት ይግበር ምሳይ። ኣሜን። እዞም ሰባት ቃል ኣለዎም። ክብሪ ንጎይታ ይኹን። እዞም ሰባት ሲ ቃል ኣለዎም። ዌልካም ኢዮባ፣ ጎይታ ይባርካ። ስምዑኒ ቅዱሳነይ፣ እዞም ሰባት ቃል ኣለዎም። ንሱ ጥራይ ዘይኮነስ፣ እቲ ንሳገር ዝብል ቃል ዝሃቦም የሱስ እውን ምሳሳቶም ኣብታ ብማዕበል እትጭነቕ ትድፋእ ዘላ ጀልባ ኣሎ። ክብሪ ንጎይታ ይኹን። ኣሜን ዶ? እዞም ሰባት ዘይተባህልዎ ስለ ዝገበሩ ይኮነን እዚ ማዕበል ተላዒልዎም። ጽቡቅ ጌርኩም ስምዑኒ ቅዱሳነይ። እዞም ሰባት ዘይተባህልዎ ይገብሩ ስለ ዘለዉ ይኮነን ማዕበል ተላዒልዎም። እዞም ሰባት የሱስ ብዝኣዘዞም መሰረት እናተጓዓዙ ከለዉ እዩ እዚ ማዕበል ተላዒልዎም። እዚ ማዕበል የሱስ ምስኦም እናተጓዓዘ ከሎ እዩ ተላዒልዎም። ስምዑ፣ ኣብ ህይወትና ጎይታ ብዝበለና ክንጓዓዝ ኮለና ኩሉ መንገድና ዝተጣጥሐ ይኸውን ማለት ኣይኮነን። ሰሚዕኹም ኣለኹም? ብፍላይ እንድሕር ጎይታ ተዛሪብኩም፣ ብትኽክል ጎይታ ከም ዝተዛረበኩም ትፈልጡ እንድሕር ትደልዩ ኮይንኩም፣ በቃ እቲ ጎይታ ዝተዛረበኩም ቃል ከይፍጸም ብዙሕ ነገራት እዩ ዝመጽእ ብህይወትኩም። ብብዙሕ ቃል፣ ብብዙሕ ነገራት ኢኹም ተፈቲንኩም ትሓልፉ ቅዱሳነይ። ከምቲ ዝበልኩኹም፣ እዚ ማዕበል ቅድሚ እቲ ቃል ምቕባሎም ኣይነበረን፣ ኣይጸንሐን፣ ኣይጸንሐን እብለኩም ኣለኹ። እዚ ማዕበል ኣይነበረ፣ ንፋስ ኣይነበረ። ራይት ኣወይ ቃል ተቐቢሎም ምስ ተጓዓዙ ግን እንታይ ኮይኑ? ማዕበል ተላዒሉ፣ ንፋስ ተላዒሉ። ስለዚ ኣብ ህይወትና ዝለዓሉ ማዕበላት ስለምንታይ ከም ዝተለዓሉ ምፍላጦም ኣዝዩ ኣገዳሲ እዩ። ኣሜን ዶ ቅዱሳን? ስለምንታይ እቲ ማዕበል ተላዒሉ ኣሎ እንድሕር ፈሊጥና፣ ነቲ ቃል፣ ነቲ ጎይታ ዝሃበና ተስፋ ኣጥቢቕና ክንሕዞ ከም ዝገብረና ክነግረኩም ፈቱ። ኣሜን ዶ? ስቕ ኢሉ ማዕበል ኣብ ህይወትካ ኣይለዓልን እዩ። ስቕ ኢሉ ሰይጣን ኣብ ህይወትና ማዕበላት ኣየለዓልን እዩ፣ ንፋሳት ኣየለዓልን እዩ። ዕላማ ኣለዎ። ካብዚ እንመሃሮ ዓቢ ትምህርቲ እንታይ እዩ እንድሕር ኢልኩምኒ፣ የሱስ ምሳኻ ከሎ፣ በቲ ዝበለካ መሰረት እናተጓዓዝካ ከለኻ፣ ኣብ ፍቓዱ ከለኻ፣ ፍቓዱ ኣብ ምግባርን ኣብ ምፍጻምን ከለኻ፣ ማዕበላት ክለዓለካ ከም ዝኽእል ኢና ካብዚ ክፍሊ ንመሃር። ኣሜን ዶ? ስለ ዝበደልካ ወይ ድማ ገለ ስለ ዝገበርካ ኣይኮነን ማዕበላት ኩሉ ግዜ ዝለዓሉ። ኢየሱስ ጎይታ እዩ። ፍቓድ ጎይታ እናገበርካ ዝለዓሉ ንፋሳት፣ ማዕበላት፣ ድምፅታት ኣለዉ። ኢየሱስ ክርስቶስ ጎይታ እዩ። ጽቡቕ ጌርኩም ተጠንቂቕኩም ተሰሚዕኹምኒ፣ ሎም መዓልቲ ተቐይርኩም ክትወፁ ኢኹም። ኢየሱስ ጎይታ እዩ። ኣብዚ ክነስተብህለሉ ዘሎና ነገር እንታይ እዩ? እቲ ማዕበል ሱቕ ኢሉ ከም ዘይተለዓለ ክንፈልጥ ኣሎና። ኣሜን ዶ? ጽቡቓት ፍጥረት፣ እቲ ማዕበልሲ ሱቕ ኢሉ ከም ዘይተለዓለ ክንፈልጥ ኣሎና። ኣብ ህይወትካ ዘሎ ማዕበላት፣ ኣብ ህይወትክ ዘሎ ማዕበላት ሓንትስ ኣላሊ ኣብ ፍቓዱ ምህላውካን ዘይምህላውካን። እንድሕር ኣብ ፍቓዱ ኣለና፣ እቲ ማዕበል ኢፌክት የብሉን ኣባና። ኣሜን ዶ? ምንም ዘምጾ ነገር የለን። ኣሜን ዶ? ክዓፍር ይኽእል እዩ፣ ክድንፍዕ ይኽእል እዩ፣ ነገር ግን ኣባናስ ኢፌክት የብሉን፣ ፓወር የብሉን። ኢየሱስ ክርስቶስ ጎይታ እዩ። እንዲያውም ንመንገድና ዘቀላጥፍ እዩ ዝኸውን። ክብሪ ንጎይታ ይኹን። ናብ ክብሪ ከም ንኣቱ እዩ ዝገብረና። ኢየሱስ ጎይታ እዩ። እቲ ማዕበል ዝተለዓለ ቀንዲ ምኽንያት ስለምንታይ እዩ እንድሕር ኢልና ቅዱሳነይ፣ ሓደ ቀዳማይ ንመንገዶም ከተዓናቕፍ መታን እዩ። ብኻልኣይ ደረጃ ድማ እምነቶም ከደርቢ፣ ነቲ ካብ ጎይታ ዝተቐበልዎ ቃል ክምንጥል እዩ። ስለዚ ነዚ ክነስተብህለሉ ኣለና ሎም መዓልቲ። ኣሜን ዶ? ማዕበል ስለምንታይ ኣብ ህይወትና ተላዒሉ ኣይንብልን ኢና። እቲ ዝተለዓለሉ ምኽንያት ግን ኣለሊና፣ ከመይ ጌርና ሃንድል ንገብሮ ክንፈልጥ ኣለና። ኣሜን፣ ኣሜን። ኢየሱስ ጎይታ እዩ። ከምቲ ክነግረኩም ዝጸናሕኩ እቲ ቀንዲ ምኽንያት፣ እቲ ማዕበል ዝተለዓለሉ ምኽንያት ስለምንታይ እንድሕር ኢልና፣ በዓል ኢየሱስ ናብ ሓደ ዕላማ ይጓዓዙ ስለ ዘለዉ፣ ናብ ሓደ ስራሕ ይኸዱ ከም ዘለዉ ስለ ዝፈለጠ፣ መታን መንገዶም ከተዓናቕፍ እዩ። ብኻልኣይ ደረጃ ድማ ነቲ ካብ ጎይታ ዝተቐበልዎ ኣሜን። ኢየሱስ ጎይታ እዩ። ክምንጠል እዩ። ማዕበላት ኣብ ህይወትና ዝለዓሉ ስለምንታይ እዩ እንድሕር ኢልና፣ ሓደ እምነትና ንኽፍትኑ እዮም። ብኻልኣይ ደረጃ ድማ ነቲ ዝተቐበልናዮ ናይ ተስፋ ቃል ንኸደርብዩና እዩ። መብዛሕትኡ ግዜ ማዕበላት ኣብ ህይወትና ክለዓሉና ከለዉ፣ መብዛሕትኡ ግዜ እንታይ ኢና ንብል? ንሕና ኮነ ዋላ ካልኦት ሰባት እንታይ ኢና ንገብር? በደልና ኢና ንጽብጽብ። ብዘይ ገለ ክኸውን ኣይክእልን እዩ ናብ ምባል ንበጽሕ። እዚ ግን ቅዱሳነይ በዚ ክነንብቦ ዝጸናሕና ቃል መሰረት ትኽክል ከም ዘይኮነ እዩ እዚ ክፍሊ ዝምህረና። ኣሜን። እቲ ቀንዲ ካብዚ ክፍሊ ንመሃሮ እንታይ እዩ? የሱስ ምሳና እንከሎ እዚ ዘይበሃል ማዕበል ክለዓለና ከም ዝኽእል እዩ። ሰሚዕኹም? እቲ ቀንዲ ካብዚ ክፍሊ ንመሃሮ እንታይ እዩ? የሱስ ምሳና ከሎ እዚ ዘይበሃል ማዕበል ክለዓለና ከም ዝኽእል እዩ። ንሱ ጥራይ ዘይኮነስ እቲ ምስ ኢየሱስ ኮይና ዝለዓሉ ማዕበላት ኣብ ልዕሌና ምንም፣ እቶም ማዕበላት ምንም ከም ዘይገብሩና ኢና ካብዚ ክፍሊ ንምሃር። ኣሜን። ክብሪ ንጎይታ ይኹን። ዋላ እቲ ዝተለዓለ ማዕበል ይለዓል፣ ንዓና ኣየጥሕለናን እዩ። ኣሜን። ከምቲ ቃል ኣምላኽ ዝነግረና፣ ብማያት ምስ እትሓልፍ፣ ኣሜን፣ ብማያት ምስ እትሓልፍ ኣነ ምሳኻ እየ እሞ ኣይከጥሕሉኻን እዮም ዝብል ቃል ኣሎ። ስለዚ ክንሓልፎ ኢና። ኣሜን ዶ? ሓሊፍና ነቲ ማያት ሰንጢቕና ክንሓልፍ ኢና። ኢየሱስ ክርስቶስ ጎይታ እዩ። ብሓዊ ምስ ትሓልፍ ከም ዝብለና ቃል ኣምላኽ፣ ጎይታ ምሳና ስለ ዘሎ እቲ ሓልሓልታ እቲ ሓዊ ኣይሕምኾናን እዩ። እዚ ኢና ካብዚ ክፍሊ ንምሃር። ጎይታ ምስኦም ከሎ እዩ ማዕበል ተላዒሉ። ጎይታ ኣብ ጃልባኦም ከሎ እዩ እዚ ዘይበሃል ንፋስ ተላዒሉ። ነታ መርከብ ክሳዕ ትጥሕል፣ ከጥሕላ ዝደሊ ማያት ዝመልኣ ማለት እዩ። ኢየሱስ ክርስቶስ ጎይታ እዩ። ክኸዱ ከለዉ ኸዓ ደቀሰ ብለና። ህቦብላ ንፋስ ኣብ ባሕሪ ወረደ፣ ነታ ጀልባ ኸዓ ማይ መልኣ፣ ፍርሓት እውን ሓዞም። ሽዑ ናብኡ ቀሪቦም፣ "መምህር፣ መምህር፣ ጠፋእና" ኢሎም ኣተንስእዎ። ንሱ ኸዓ ተንሲኡ ነቲ ንፋስን ነቲ ማዕበል ማይን ገንሖ እሞ ስቕ በለ፣ ህድኣት እውን ኮነ። ሽዑ "ኣበይ ደኣ ኣላ እምነትኩም?" በሎም። ፈሪሖም ከኣ፣ "እዚ ንንፋስን ማይን ዝእዝዞም እሞ ዝእዘዝዎስ መን ኮን እዩ?" እናተባሃሉ ተደነቑ ይብለና። የሱስ ቃሉ ሂብዎም ምስ ደቀሰ እንታይ ኮይኑ ይብለና ቅዱሳነይ? የሱስ ቃሉ ሂብዎም ምስ ደቀሰ እንታይ ኮይኑ ይብለና? ህቦብላ ንፋስ ኣብ ባሕሪ ወሪዱ ነታ ጀልባ ማይ መሊእዋ ይብለና። እዚ ኩሉ ክኸውን ከሎ ግን የሱስ እንታይ ይገብር ነይሩ? የሱስ ደቂሱ እዩ ነይሩ። ንሳቶም ፈሪሖም ሕጂ ጠፋእና እናበሉ ክጭነቑ ከለዉ፣ እቲ ንሳገር ኢሉ ጉዕዞ ዘጀመሮም የሱስ ግና ደቂሱ ነይሩ። ደቀ መዛሙርቱ ካብ ምፍርሖም ዝተለዓለ ነቲ ደቂሱ ዝነበረ የሱስ ካብ ድቃሱ ከተንስእዎ ከለዉ ንርኢ። ንየሱስ ዘተንስእሉ ምኽንያት ፍሉጥ እዩ። መታን ከድሕኖም እዩ። የሱስ ካብ ድቃሱ ምስ ተበራበረ እቲ ቀዳማይ ዝገበሮ ነገር እንታይ እዩ እንድሕር ኢልና፣ ነቲ ንፋስን ነቲ ማዕበል ማይን እዩ ገኒሕዎ። ክብሪ ንጎይታ ይኹን። "ሱቕ በል" ኢልዎ። ብድሕሪኡ ኸዓ ናብ ደቀ መዛሙርቱ ምልስ ኢሉ ሓደ ዓቢ ሕቶ ሓቲትዎም። እንታይ ኢሉ ሓቲትዎም? "ኣበይ ደኣ ኣላ እምነትኩም?" ኢልዎም። ጽቡቕ ጌርኩም ስምዑኒ ቅዱሳነይ። ሃሌሉያ። ኣብዚ ሓደ ክነስተብህለሉ ዝግብኣና ኣገዳሲ ነጥቢ ኣሎ። የሱስ "ኣበይ ደኣ ኣላ እምነትኩም?" ኢሉ ክሓቶም ከሎ ክንፈልጦ ዘለና ነገር እንታይ እዩ? ንዝነበረ ነገር ኢኻ ኣበይ ኣሎ ኢልካ ትሓትት። ሓቀይ ዶ? ሓቀይ ዶ ተጋጌ? ንዝነበረ ነገር ኢኻ ኣበይ ኣሎ ኢልካ ትሓትት። ሓንሳብ ጎይታ ይባርኩም ቅዱሳነይ። ጎስፕል 87 ምጽሓፍ ተቋረጽካ ጽቡቕ እዩ፣ ዲስትራክት ትገብረኒ ኣለኻ። ምጽሓፍ ኣይትጽሓፍ፣ ተዘይኮነ ቀይሕ ሂብኩም ኮፍ ኣብልዎ። ከምቲ ክብለኩም ጸናሕኩ ሲ፣ የሱስ "ኣበይ ደኣ ኣላ እምነትኩም?" ኢሉ ክሓቶም ከሎ ክንፈልጦ ዘለና ነገር እንታይ እዩ? ንዝነበረ ነገር ኢኻ ኣበይ ኣሎ ኢልካ ትሓትት። የሱስ "ኣበይ ደኣ ኣላ እምነትኩም?" ክብል ከሎ እምነት ከም ዝነበረቶም እዩ ዘርእየና። እታ ጉዕዞ ዘጀመረቶም እምነቶም ግና ካብቲ ዝተለዓሎም ንፋስን ማዕበልን ዝተለዓለ እንታይ ገይሮማ? ኣጥፊኦማ። ብእምነት እዮም ስጉምቲ ጀሚሮም። ንዑናይ ናብ ማዕዶ ንሳገር ኢልዎም ቃል ክርስቶስ ሰሚዖም ጉዕዞ ጀሚሮም። ደሓር ግና ጠፋእና ክብሉ ከለዉ ንርኢ። ክብሪ ንጎይታ ይኹን። ኢየሱስ ክርስቶስ ጎይታ እዩ። ከምቲ ቃል ኣምላኽ ዝነግረና፣ እምነት ካብ ምስማዕ፣ ምስማዕ ድማ ካብ ቃል ክርስቶስ እዩ ይብለና ቃል ኣምላኽ። ነቲ ዝሰማዕናዮ ኢና ንኣምን። የሱስ ኣበይ ደኣ ኣላ እምነትኩም ክብሎም ከሎ፣ ኣበይ ደኣ ኣሎ እቲ ዝተቐበልኩሞ ቃል እዩ ዝብሎም ዘሎ እምበር፣ ነቲ ማዕበል ዘይትግስጽዎ፣ ዘይትገንሕዎ ኣይኮነን ዝብሎም ዘሎ። እዞም ሰባት፣ ቅዱሳን፣ እዞም ሰባት ገና ኣብ ትምህርቲ እዮም ዘለዉ። ገና ብዛዕባ ምግናሕን ምግሳጽን ኣይተማሃሩን። ገና ኣብ ስልጠና እዮም ዘለዉ። የሱስ ንንፋስን ማዕበልን ክግስጽ ከሎ ሪኦም ኣይፈልጡን እዮም። እዚ ናይ መጀመርታ ልምምዶም እዩ። እዚ ስለ ዝኾነ ድማ እዮም ክድነቑ ከለዉ ንርኢ። እቲ የሱስ ዝገበሮ ምስ ረኣዩ እንታይ እዮም ገይሮም? እዚ ንንፋስን ማይን ዝእዘዝዎን መን ኮን እዩ እናተባሃሉ ብዛዕባ ማንነቱ ክሓቱን ክድነቑ ከለዉ ንርኢ ማለት እዩ። ስለዚ ጎይታ ሽሙ ብሩኽ ይኹን። ክብሪ ንጎይታ ይኹን። ሽዑ ኣበይ ደኣ ኣላ እምነትኩም በሎም። ፈሪሖም ከኣ፣ እዚ ንንፋስን ማይን ዝእዝዞም እሞ ዝእዘዝዎን መን ኮን እዩ እናተባሃሃሉ ተደነቑ ይብለና። ኣብ ማዕዶ ገሊላ ናብ ዘሎ ምድሪ ጌርጌሶን ተሳገሩ። ናብ ምድሪ ምስ ወጸ፣ ኣጋንንቲ ዝሓደርዎ ሰብኣይ ካብ ከተማ ተጓነፎ። ንሱ ኸኣ ነዊሕ ዘመን ክዳን ዘይተኸድነ፣ ኣብ መቓብር እምበር ኣብ ቤት ዘይቅመጥ እዩ ዝነበረ። ንየሱስ ምስ ረኣዮ፣ ጨዲሩ ኣብ ቅድሚኡ ወደቐ። ብዓቢ ድምጺ እውን፣ የሱስ ወዲ ልዑል ኣምላኽ፣ ምሳኻ እንታይ ኣሎኒ? ከይተሳቕየኒ እልምነካ ኣለኹ በሎ። ነቲ ርኹስ መንፈስ ካብቲ ሰብኣይ ክወጽእ ኣዘዞ። ብዙሕ ዘመናት ሓዲርዎ ነበረ እሞ፣ ብሰንሰለትን ብመቑሕን ተኣሲሩ ይሕለው ነበረ። መኣሰሪኡ ይሰብር፣ እቲ ጋኔን ድማ ናብ በረኻ ሓለው የብሎ ነበረ። የሱስ ከኣ፣ ስምካ መን እዩ? ኢሉ ሓተቶ። ንሱ ኸኣ፣ ብዙሓት ኣጋንንቲ ሓዲሮምዎ ስለ ዝነበሩ፣ ሌጌዎን በሎ። ናብ መዓሙቕ ክኸዱ ከይእዝዞም ድማ ለመንዎ። ኣብኡ ብርቱዕ መጓሰ ሓሰማታት ኣብ ከረን ይበልዕ ነበረ። ናብኡ ንምእታው ክፈቕደሎም ከኣ ለመንዎ። ንሱ እውን ፈቐደሎም። እቶም ኣጋንንቲ ካብቲ ሰብኣይ ወጺኦም ናብተን ሓሰማታት ኣተዉ። እቶም መጓሰታት ድማ ካብቲ ጸድፊ ናብ ባሕሪ ጸደፉ፣ ጠሓሉ። እቶም ጓሶት ከኣ እቲ ዝኾነ ምስ ረኣዩ ሃደሙ፣ ኣብ ከተማን ዓድታትን ኣውረዩ። እቶም ህዝቢ ኸኣ እቲ ዝኾነ ክርእዩ ወጹ፣ ናብ የሱስን መጹ። እቲ ኣጋንንቲ ዝወጹሉ ሰብኣይ ክዳኑ ተኸዲኑ፣ ናብ ልቡ ተመሊሱ፣ ኣብ እግሪ የሱስ ተቐሚጡ ረኸብዎ እሞ ፈርሑ። እቶም ዝረኣይዎ ድማ እቲ ጋኔን ዝነበሮ ከመይ ኢሉ ከም ዝሓወየ ነገርዎም። እቶም ኣብ ከባቢ ጌርጌስኖን ዝነበሩ ደቂ ሃገር ብዙሕ ፍርሓት ስለ ዝፈርሑ፣ ካባታቶም ክኸይድ ለመንዎ። ኣብ ጀልባ ኣትዩ ኸኣ ተመልሰ። እቲ ኣጋንንቲ ዝወጻሉ ሰብኣይ ድማ ምስኡ ክኸውን ለመኖ። የሱስ ግና፣ ናብ ቤትካ ተመለስ፣ ኣምላኽ ከመይ ዝበለ ዓብዪ ግብሪ ከም ዝገበረልካ ንገር ኢሉ ሰደዶ። ከይዱ ድማ እቲ የሱስ ዝገበረሉ ዘበለ ኣብ ብዘላ እታ ከተማ ነገረ ይብለና። ኢየሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለምንታይ ማዕበል ተላዒሉ እንድሕር ኢልና፣ ስለምንታይ ንፋስ ተላዒሉ እንድሕር ኢልና፣ መታን እዚ ሰብኣይ እዚ ከይፍወስ እዩ። መታን የሱስ ክርስቶስ ካብቲ ንዘመናት ተቆጻጺሮምዎ ዝነበሩ ስፍራ ከየባርሮም ስለ ዝፈርሑ እዮም። የሱስ ክርስቶስ ናብኦም ይመጽእ ከም ዘሎ ስለ ዝፈለጡ እዮም። ብዘለዎም ሓይሊ ተጠቂሞም ካብ መንገዶም ከተዓናቕፉ፣ ካብ መንገዶም ከባኽሩ ፈቲኖም ማለት እዩ። ግን ኣይሰለጦምን። ክብሪ ንጎይታ ይኹን። ስለዚ ንሕና እውን፣ ኣነ ንስኻትኩምን ሎሚ ነግረኩም ኣለኹ፣ ጎይታ ዝሃበና ቃል ኣይንደርቢ። ክብሪ ንጎይታ ይኹን። እግዚኣብሔር ክትሳገር ኢኻ እንድሕር ኢሉካ ትሳገር ኢኻ። ተሳጊርካ ረኣያ ነብስኻ። ኣሜን ዶ? ኣብ መንጎ ዘሎ፣ ኣብ መንጎ ዝኽሰቱ ነገራት ንዓና ክድሕሉና ከም ዘይብሎም እዩ እዚ ቃል እዚ ዝምህረና። ማዕበላት ኣይለዓሉን ኣይኮነን፣ ክለዓሉ እዮም። ስለምንታይ ቃል ኣሎካ? ስለምንታይ እግዚኣብሔር ናብ ዝበለካ ነገር ትኸይድ ስለ ዘለኻ፣ ትስጉም ስለ ዘለኻ፣ ኣብ ምንቅስቓስ ስለ ዘለኻ፣ እቶም ኣጋንንቲ ድማ ሱቕ ኢሎም ዘንቀሳቕሱኻ ከይመስለካ፣ ነጻ ዝለቁኻ ከይመስለካ። መንግስቲ ኣምላኽ ብሓይሊ እዩ። ኣሜን ዶ? ብሓይሊ እናጠሓስካ ትኸዶ እዩ። ስለዚ ጎይታ ሽሙ ብሩኽ ይኹን። ሎም መዓልቲ እዚኣ ኣብ ልበይ ዘላ። ኣሜን። ሎም መዓልቲ እዚኣ እየ ሼር ክገብረኩም ደልየ። የሱስ ክርስቶስ ኮሎ ምሳና ማዕበላት ክለዓሉ ከም ዝኽእሉ፣ ንፋሳት ክለዓሉ ከም ዝኽእሉ፣ ካብቲ መንገድና ከባኸሩ፣ ነቲ እምነትና ከደርብዩ ዝመጹ ብዙሓት ሓይልታት ክመጹና ይኽእል እዩ። ነገር ግን ክንዝንግዖ ዘይብልና፣ እቲ ተሳገሩ ዝበለ ጎይታ ከም ዘሳግረና ክንዝንግዕ የብልናን። ኢየሱስ ጎይታ እዩ። ኣሜን። ጎይታ ይባርኩም፣ ጸግኡ የብዝሓልኩም። ኣለኹ ምሳኹም፣ ክንቅጽል ኢና። ግን እዚ ሓጻር ቃል እዚኣ ናይ ሎም መዓልቲ እዚኣ እያ። ተባረኹለይ። ክብር ለጌታ ይሁን። ኣሜን፣ ኣሜን። ኢየሱስ ጎይታ እዩ። ብዙሓት ንፍቕሪ ከከም ርድኢቱ ይገልጽዎ። ከምቲ ድላዮም እውን ኣብ ዝደለይዎ የውዕልዎ። ንዓይ ግን ንስኻ ኢኻ ፍቕሪ ዘላለም ዝህወት ንሓዋሩ ነባሪ። ንዓይ ግን ንስኻ ኢኻ ፍቕሪ ዘላለም ዝህወት ንሓዋሩ ነባሪ። ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ፍቕሪ ዶ ኣይኮነን ካብ ሰማይ ሰማያት ዘውረደካ፣ ንዓይ ከተድሕን ናይ መስቀል ፍቕርኻ ግዲ ኢሉካ። ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ንፍቕርስ ካባኻ ኣዝየ ጽቡቕ ገይረ ተማሂረ። ነፍሰይሲ ፈታየ ኣነ እኮ ከምዚ ኮንኩ ነይረ። ፍቕርኻ ማሪኹ ኣብ ቤትካ ኣንቢሩኒ ንዓኻ ከመስግን ገይሩኒ። ፍቕርኻ ማሪኹ ኣብ ቤትካ ኣንቢሩኒ ንዓኻ ከመስግን ገይሩኒ። ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ምሕረት ዝዝክር ምስጋናይ ከቕርብ። ፍቕርኻ ፍቕሪ ካብ ዝበሉኻ ንላዕሊ ፍቕርኻ ንስኻ የለን ዝመስል ንዓኻ። ፍቕርኻ ፍቕሪ ካብ ዝበሉኻ ንላዕሊ ፍቕርኻ ንስኻ የለን ዝመስል።